ሰላም ሰላም ነብርዛፍ ዩቲብ ቻናል ተኸታተልቲ ከመይ ኣለኹም ድሓን ዲኹም? ኣነ ሒዘልኩም መፅአ ዘለኹ እዚ ግጥሚ እዩ። ንእሽተይ ሕፅር ዝበለት ግጥምና ስደተኛት እኒና ስምዑኒ ተኸታተልዋ ክሻ መወዳእታ ከኣለ ሰብስክራይብ ላይክ ምግባር ከይትርስዑ። ተኸታተልተይ ላብ ግጥመይ ከብለኩም ፅዋ ሰብ ረጊፀ ባዕለይ ተዋረድኩ እያ ትብል ኣርእስታ። ፅዋ ሰብ ረጊፀ ባዕለይ ተዋረድኩ ፅዋ ሰብ ረጊፀ ባዕለይ ተዋረድኩ ካብ ገዛይ ወፂአ ናብ ስደት ኣምራኹ መቐለ ተሳፊረ ወሃልማት ኣተኹ ይቐፅል ጉዕዘና ናብ ጋላፊ ኾነ ካብ ጋላፊ ወሪድካ መንገዲ ብእግርኻ ኣፍቲ ፅላል ዘይብሉ ሃሩር በረኻ ምፅማም ኮነ ማይ እናፀመአካ እግርኻ በቕቢቑ ሸለፍካ እናተፋሕፋሕኻ ንእሽተይ ዕረፍቲ እያ ትወሃበካ ንእሽተይ ርስርስ ክንብል ተላዓሉ ይብሉና ጉዕዞና ንቕፅል ምዝኹሉ ፃምእና ዓዲ ዓፋር ወዲእና ጅቡቲ ክንኣቱ ኣይተኣትውን ኢሎም ወታደር ጅቡቲ ምልጥጥ ይኸፍቱ ልመዓልትታት ንድርበ ኣብ በረኻ ዓፋር መንደለ ይቅርታ መንደላ ሊምፃእ መን ይህሉ ደፋር ናፈጣሪ ሓይሊ ኮይኑ ጅቡቲ ምስኣተና ብመኪና ዝነበረ የጓዓዙና ብእግርና ቀሪብኩም ይብሉና ሰዓታት እናቐረየና ገሊኡ ብጥሜት ገሊኡ ብፀምእ ገሊኡ ብጥሜት ገሊኡ ብሕማም ይሞተና ኣይግዶም ንሳቶም ቆፅሉ ዝተረፍኩም ይብሉና ዘይሓልፍ የለን ጅቡቲ ተወዲኣ ከም ዝበለት ኢላ ናብ ኣፍ ባሕሪ ንጠብቕ ናብ ጃልባ ክንስቀል ተብሂልና ገና ኢኹም ኢሎም ኣብኡ ዱርቢና ከርተትና ይውዳእን ለለን ጥሞሞ ባዕለይ እንደገይረያ ልመንዮሞ ዝብሎ ፅዋ ሰብ ረጊፀ ባዕለይ ተዋሪደ ፅዋ ሰብ ረጊፀ ባዕለይ ተዋሪደ ይብል ኣፍቲ ጀልባ ኮይና ስዑዳእተይ ጀናጀንን ደይበ ናብ ጀልባ ብኽንደይ መንከራ ሓፍቲ ሕትብል ለኣየይ ሰዊራ ሓፍቲ ሕትብል ለኣየይ ሰዊራ ካብ ጀልባ ወሪደ ናብ መሽዋር እንተኸድኩ ሓውላ በልየን ይበሃል እግረይ ከይኣተኹ ፅዋ ሰብ ረጊፀ ባዕለይ ተዋረድኩ ፅዋ ሰብ ረጊፀ ባዕለይ ተዋረድኩ መሊኡ ዋላ እንተወፀኹ ሓውሉለይ ይብል ሽሕ ከም ልፅመድኩ ወይ ከይትመፅእ እናተባሃልኩ ምንም የይብለካን ሓውካ ተለቂሖም ሓወሉለይ እዚ ኩሉ ግብረይ ሓዲጎምለይ ብፃዕኒት እኽሊ መኪና ተፅዒነ ማለት ተወቲፈ ንራጎ ኣተኹ ሰሙነይ ኣዕሪፈ ተበገስ ተባሃልኩ ኣብ በረኻ ሕዱድ ተኹሳ ምስ ሰማዕኹ ደኺመይ ለወዲቐ መሸገሪ መራሕየ ይኮንኩ ንዕጅኹ ይብሉኒ ኣብ ዝባኖም ሓዚሎም እቱ ናቶም ድኻም እሞ መን ክርድአሉ ሕዚ ለሸገርኩ ብሓይሊ ፈጣሪ ኣቲ ስዑዲ ሰሙናት ኣዕሪፈ ነበረኒ ጨወይ ኩሉ ኣራጊፈ ይኸይድ ናብ ስራሕ ልቕሐይ ክምልስ ካሻፍ ጀዋል ሒዘ ሓደ እንተይበልኩ ደቢርኒ ይብል ኣብ ዝባኒ ልቓሕ ኣብ ዝባኒ ሒዘ ዓባይ ጀዋል ትግዝአኒ ፅብፅብ ልቕሐይ ትጀናጀን ይብሉኒ እቶም ልፈትዮም ሓተይ እቶም ብኣይ ዘይኽእሎም ሓተይ ሶሪ ግልብጥ ይብሎም ኣነ ብኣቶም ምኽንያት ኣብዚ ከምለይ በፃሕኹ ፌስቡክ ተኻፊቱ ቲክቶክ ላይ ክፈት ደርፊ ዓድና ወሊዐ በይነይ ጀሚረ ሳዕስዒት ደርፊ ዓድና ወሊዐ በይነይ ጀሚረ ሳዕስዒት ረሲዐዮ ድሮ የሃሩር ፀሓይ ድኻም ጥሜት ማይ ፃምእ መን ከማይ ይብል ኣብ ፌስቡክ ፎቶይ ናለጠፍኩ ፅዋ ሰብ ረጊፀ ባዕለይ ተዋረድኩ ፅዋ ሰብ ረጊፀ ባዕለይ ተዋረድኩ ስልከይ ተብዝሕ ኢላ ዓሞይ ትበኣሰኒ ባዕሊ ክትፈልጥ ይብላ ሰራሕተኛ ምዃነይ ረሲዐ ይመስለኒ ሂዱ ውፅእ ኢላ ምስ ኣባረረትኒ ናብ መሓዛ ይኸድ ኣሕዋተይ ገዲፈ ስራሕ ተስኢኑ ወርሑ ኮፍ ምስ በልኩ ሽርጣ መፂኦም ወሲዶምኒ ናብ እስሪ ቤት ኣተኹ ድሕሪ ወርሒ ድማ ንዓደይ በረርኩ ምዝኹሉ ልቓሐይ ምንም ከይተይመለስኩ ምዝኹሉ ልቓሐይ ምንም ተይመለስኩ ፌስቡክን ቲክቶክን እናተራገምኩ ሕዚ ምስ መን ክመክር ወሓሰይ ሰኣንኩ ፅዋ ሰብ ረጊፀ ባዕለይ ተዋረድኩ ፅዋ ሰብ ረጊፀ ባዕለይ ተዋረድኩ ወዮም ድጃናጀኖም መሻርፍ ጎዲልዎም ከፈራርሑን ይውዕሉ ነቲ ፎተይ ሒዞም እዚ ኩሉ ፀገም ድርብርብ ክሳራ ከማርር ይውዕል እወይ ዓለም ብናይ ሕብራ ዓደይ ምስኣተኹ ስም ተለዊጥኒ ስመይ ሓዲጎምስ ለህመም ቁርሲ ሂወት ይብሉኒ ብና ባዕለይ ሽንፍና ባዕለይ ተዋረድኩ ፅቡቕ ለለኹ መሲልኒ ኣይተግበር ተባሃልኩ ፅዋ ሰብ ረጊፀ ባዕለይ ተዋረድኩ ፅዋ ሰብ ረጊፀ ባዕለይ ተዋረድኩ ይቐኒየለይ ብጣዕሚ እየ ለመስግን እና ስለልሰማዕኹምኒ ክሻብ መወዳእታ ብጣዕሚ እየ ዘመስግን እዛ ግጥሚ ተተመቸየትኩም ኣብ ኮመንት ኣቕምጡለይ ምብርትታዕኹም ኣይፈለየኒ